መልሲ ምኽሪ ቤት ኣሜሪካ ክጽበዩ ዝጸንሑ ውሳነ ተዋሂቡ ኣሎ። እቲ ውሳነ ቲክቶክ ብናይ ቻይና ኮሚኒስት ፓርቲ ወይ ከኣ ጸላእትና ኢሎም ዝጽውዕዎም ኣሜሪካ ዝምራሕን ዝካየድን ኮይኑ፣ በዚ ጉዳይ ኣብ ርእሲ ኣሜሪካ ናይ ስለያ መስርሕ ተካይድ እያ ክትብል ንዝጀመረቶ ክሲ ሎሚ ኣብ ናይ ዳርጋ መጨረሻ መወዳእታ ውሳነ ተበጺሑ ይርከብ። እዚ ክሲ ክጅመር ከሎ፣ ታሕተዋይ ምኽሪ ቤት ኣሜሪካ ንቲክቶክ ንምኹናን ወይ ከኣ ናብ ኣሜሪካ ክሽየጥ ኣለዎ ኢሉ ንሰኔት ኣብ ዘቕረቦ ክሲ፣ ሰኔት ከም ተጸበናዮ እዚ ጉዳይ ንግዜ ሂቡ ክውስኖ ከም ዘለዎ እኳ እዩ መልሲ ሂቡ ጸኒሑ። ከም ቆጸራ መሰረት ከኣ ደጊሙ ካብ ናይ ኣሜሪካ ታሕተዋይ ምኽሪ ቤት መልእኽቲ ተቐቢሉ ኣሎ። ሰኔት ኣብ ውሳኔኡ ክሳብ ገዛኢ ዝርከብ ተወሳኺ 9 ወርሒ ከም ዘድልዮ እዩ መልሲ ሂቡ። ናይ መጨረሽታ ዝፍርሙ ፕረዚደንት ሃገር ኣሜሪካ ጆ ባይደን ኣቐዲሞም ድሕሪ ሰኔት 100 ካብ 100 ከም ዝፍርሙ ዝገለጹ ኮይኖም፣ ኣብዚ ውሳነ 9 ወርሒ ናብ 3 ወርሒ ጥራይ ክሓጽር ከም ዘለዎ ሓቢሮም። ኣብዘን 3 ወርሒ ተዘይተሸይጡ ክዕጾ ከም ዝግባእ መግለጺኦም እውን ኣውጺኦም። በዚ ጉዳይ ቲክቶክ ኣብ ኣሜሪካ ዘምጽኦ ጸገም ከም ዘየለ እዩ መልእኽቱ ገሊጹ። ይኹን እምበር እቲ ውሳነ ዓምጻጺ ወይ ከኣ ገዛኢ ውሳነ ክብል እዩ ተዛሪቡ። እዚ ጉዳይ ኩሉ ኣብ ግምት ብምእታው ሰኔት ናይ መወዳእታ ዝህቦ ውሳነ ብሓባር ንከታተሎ ክኸውን እዩ። ኣብዚ ጉዳይ ርእይቶኹም ኣብ ኮመንት ክትጽሕፉ ትኽእሉ ኢኹም። ምሳና ስለ ዝጸናሕኩም ኣዚና ነመስግን።